ሕራይ ዮናስ፣ ፈላሚ መደብና እንታይ እዩ ክኸውን? ፈላሚ መደብና ዕላል ኣብ ሓንቲ ደርፊ ዝብል እዩ። እዛ ከም መፈለሚ መደብ ሰሪዕናያ ዘለና ትሕዝቶ ኣነ እኮ ኣቐዲመ ሰሚዐያ ነይረ እየ። ንምሉእ ሓበሬታ ግን ንሰማዕትና ገለ ክትብሎ? ሕራይ እምበኣር ኣብ ናይ ሎሚ ዕላል ኣብ ሓንቲ ደርፊ ዘርእስቱ ትሕዝቶና ዓርኪ ሕልፎት ወይ ከኣ በዚ ናህና ተሰኒዳ ዘላ ብሌን ዓይነይ ትብል እያ። ደራፊ ናይዚኣ ድማ ተስፋይ መሓሪ ፍሒራ እዩ። ኣብዚኣ ኣተኲርና ኢና ምስ ፍሒራ ሕጽር ዝበለ ዕላል ኣካይድና ዘሎና። ኣዝያ ደስ ተብል ወይ ድማ መሳጢት ደርፊ ኢኻ መሪጽካ ዘለኻ ዮናስ። ንምሉእ ትሕዝትኡ ንሰማዕትና ናብታ መደብ ከነስግሮም። ክቡራትን ክቡራን ሰማዕትና ሰናይ ምክትታል ይግበረልኩም። ዓርኪ ሕልፍ ወረደ ሰምሃር ሕጠን ኣብ ጌጋ ናብ ባጽዕ ግራት ሰንሰለት ዕርዲ በቲኹ ገመድ ከደ ሰተኾ ኣምበላይ ሓመድ ሰጣሕ ጥጊጋ ማይ እምባትካላ ነባቲት ገይሩ ናብ ጎልጎል ኣረ ኣብ ደቀምሓረ እንታይ ክውረ ቅናት ወርወራ ንኸብስ ወራ። ሁፕ፣ ሁፕ፣ ዒራ። እሞ ሒራ እዛ ኣቐድም ኣቢልና ዝጠቐስናያ ደርፊ ወረደ ሰምሃር ተጠቃሲት እያ። እስከ ብዛዕባ እዚኣ ኣዕልለና። ፍጻሜታት ሰውራ ጥቕሉል ድምር ናይ እቲ ፍጻሜታት እዩ ጋህዲ ናይ ነጻነት ዘበሰረ። ኩሉ መስተንክራዊ እኳ እንተኾነ፣ ብፍላይ ፍሉይነት ናይ ገለ ስርሒታት እውን ብጸብለልታ ክረአ ናይ ግድን እዩ። ሓደ ካብ ሓደ ግን ነንሕድኡ ተኣሳሲሩ፣ ተወሳሲቡ ዝመጸ ምዕባለ ስለ ዝኾነ፣ እቲ ቅድሚኡ ዝጸንሐ ምዕባለታት እዩ ነዚ ናይ መጨረሻ ናይ ስርሒት ፈንቅል ንናጽነት ኤርትራ ኣፍደገ ዝኸፈተ። እሞ መስተንክራዊ ከም ዝበልካዮ፣ ኣብ ዓለም ዳርጋ ሙሉእ ጥረ ነገር ናይ ታሪኽ ዘለዎ ጌና ጌና ዘይተሰነደ፣ ብሕጂ እቲ ጥረ ነገሩ ሙሉእ ዝኾነ ስርሒት እዩ እንተተባህለ ምግናን ኣይኮነን። ኣይንምካሕን ኢና ብባህሪና። ንሕና ገባሪ ዓቕሚ ጥራሕ እዩ ዘለና እምበር ኣይንምካሕን ኢና ብባህሪኡ እቲ ግንባር። ናብታ ሕቶኻ ንምምላስ ግን፣ ምናልባት ገለገለ ሰባት እንታይ እዮም ዝብሉ፣ እዛ ደርፊ እዚኣሲ ቅድሚ እቲ ስርሒት እያ ወፅያ ማለት ኣብቲ ቅድሚ እቲ ፍጻሜ ማለት በሎ። ሕጂ መብዛሕትኡ እዋን ኣብ ስነ ጥበብ ናይ ሰውራ ትፈልጥ ኢኻ፣ እቲ ባዕላዊ ግምት ጥራሕ ዘይኮነ፣ እቲ ኣንፈት ናይ ሓደ ነገር ናበይናይ ኣንፈት እዩ ዝኸይድ ናይ ምግማት ዓቕሚ ናይ ነፍሲ ወከፍ ሰብ ባዕላዊ ተራ እዩ ነይሩ። ማለት ነናቱ ግምት ስታይ ነይሩ። ሕጂ መብዛሕትኡ እንታይ እዩ ዝብል፣ ኣንታ ሰብ ስኻ ነይርካ ዲኻ ኣብቲ ስትራቴጂ ናይቲ ቅዲ፣ ናይቲ ሕንጻጽ፣ ናይቲ ኲናት፣ ናይቲ ውግእ እዚ ነይርካ ዲኻ ገለ ይብሉ። ዝኾነ ኮይናትለይ እታ ኣጋጣሚ ልክዕ እታ ደርፍን እቲ ኣገባብ ኣተኣታትዋ ነስመራ እቲ ናይ መጨረሻ ድሕሪ ስርሒት ፈንቅል ዝነበረ እቲ ኣገባብ ኣተኣታትዋ ናይ ኣስመራንስ ኩሉ ሓደ። ወረደ ሰምሃር እታ ሰንሰለት እያ ትኸይድ። ሰንሰለት ዕርዲ ካብ ኒው ጀሚሩ እያ ትብል። ምናልባት እታ ግጥሚ እንዳ ሕጂ ክስታይ ገይረ ኣለኹ። በዚ ብመስመር በዚ በዓል ባጽዕ ተኺልካ መጺኻ ገለ መለ ጊንዳዕን ባትካላን ጌርካ ደቀምሓረ ካብኡ ዓዲ ቀይሕ ተመሊስካ ንሰገነይቲ ገለ መለ በቲ መንደፈራ ብወገን ሰሜን ኣቢሉ ኣሜን በቲ በዓል ከረን ብሓሸላ ጌርካ ኮታ እታ መስርሕሲ ምስታ ደርፊሲ ልክዕ ስጥመት መጺኣ። እዚ እቲ ብልጫ ናይታ ተኣሽሙ ዝገርመኒ፣ ደሓር ክደርፋ እንከለኹ ፍሉይ ስምዒት፣ ናይ ሓጎስ ስምዒት፣ ፍሉይ ካብተን ካልኦት ደርፍታተይ፣ ደቅኻ ኩለን ሌላን ጉሌላን ኣብ ምፍታው የለን ምሽ እዩ። ኣብ ደርፍታትካ ኣብ ስራሓትካ እውን የለን እዩ ዝበሃል። ግን ካብኡ ናብኡ እዛ ደርፊ እዚኣ ክደርፋ ከለኹ ብጸብለልታ ክሳብ ሕጂ ኣብ ህዝቢ ዘለዋ ተራ፣ ክሳብ ሕጂ ክንደይ ዓመት ገይራ ኣላ ርኣያ። እዚኣ እንክትመጽእ እንዳተኾልዐት፣ እንዳተሓደሰት፣ እንዳተሓደሰት እያ ትመጽእ። ዋላ ኣብቲ ኦድየንስ፣ ዋላ ኣባና። ሕጂ እዚ ዝኽሪ እዚ ምስቲ ክብደት ናይቲ ስርሒት ምናልባት ክኣሳሰር ይኽእል ይኸውን። ኣብ ዝኽሪ ሰባት፣ ኣብ ዝሓለፈ ታሪኽ ኩሎም እቶም ኣብ ሰራዊት ይኹን ኣብ ህዝቢ፣ ኣብ ብስራት ናይ ደገ ይኹን ኩሉ ኩሉ ኣብቲ ጥቕሉል ስምዒት ናይታ ደርፊ ክትሪኦ ከለኻ ብዙሕ ኣጋጣሚታት ኣብ ደገ ተኸይድካ ከምኡ ትኹላዕ። ኣብ ሰራዊት ንድሕሪት መሊሳ ዝሓለፎ ተኣሽሙ ተዘኻኽር። ዝኾነ ናይ ስራሓት ናይ ነብስኻ ይነኣድ እዩ ኣብ ህዝባዊ ግንባር ባዕልኻ ትገልጾ ኣለኻ። ብዝኾነ ክብደት ናይታ ዜማ ብቐሊሉ ኣይርእዮን እየ። በዚ ኣጋጣሚ እዚ ኸዓ ምስ ፈንቅል ምዝካረይ ንባዕለይ እኳን ድሕሪት መሊሳትኒ ኣላ። ብጣዕሚ ብተመስጦ ዝዝክራ ደርፊ እያ ክብለካ እኽእል። ስለዚ ኣጋጣሚ ነይሩ ማለት እዩ ምስ ናይ ስርሒት ፈንቅል። መዓስ እያ ተደሪፋ እዚኣ እሞ ፍሒራ? እቲ ዓመታት ቅድሚኡ ዝነበረ ሲ ናይ ከም ዝበልኩ ኣይ መዓት መላግቦታት ዘለዎ ስርሒታት እንዲ ነይሩ። ግን እቲ ኣብ ምእታው ኣስመራ ክንኣቱ ከለና ሲ እቲ ኣባጋግሳ ዝነበረ ናይ ሰራዊት ቦታታት ተሓዛን ኣባጋግሳን ምስኡ ሲ ስጥምቲ ኮይና። ስለዚ ድሕሪ ስርሒት ፈንቅል እያ ተደሪፋ ማለት እዩ። ንኩሉ ግምት እቲኻ ከደሪፍካያ። የስ። ዝወፃትሉ ሽዑ እዩ ነይሩ። ዝተጋህደትሉ ከዓ እዚ ንቦሎኛ ክንከይድ ከለና ከዓ 90 ሽዑ ሒዘያ ከዓ ንቦሎኛ ከይደ ከዓ ዝገርመካ። ኩሉ ብድሕሪኡ እቲ ቦሎኛ ክንከይድ ሲ ገና ኣይተታሕዘትና ኣላ ኣስመራ። ካብ ቦሎኛስ ንሳሕል ኢና ተመሊስና። ካብ ሳሕል ንበይነይ ብካልእ ስራሕ ማለት እዩ፣ በይነይ ዑደት ነይርኒ። ብካልእ ተመሊሰ ኣብ ኖርወይ ከለኹ እዩ ነፃነት ተበሲሩ። እታ ደርፊ ኦልሬዲ ተደሪፋ ኣላ። ኣብ ሙሉእ ኣብ ህዝብስ በፂሓ ተደሪፋ ኣላ። ሽዑ ትተሓዛ እንታ ደርፍን ትተሓዛ ናይ እቲ ቅዲ ናይቲ መስመር ናይ ተሓዛ ናይ ቦታታትን ከዓ ሓደ ኮይኑ። ሕጂ እዚ እዩ እቲ ኣሽሙ እሞ። ግጥሚ በሎ ዋላ እቲ ዜማ እስከ ብዛዕባኡ ዕልለና። ሕጂ ከም ዝብለካ ካልእ ተመሳሳሊ ከምኡታት ደርፊ ነይሩ እዩ። ሕጂ ተበግሶ፣ ቅድሚ ተበግሶ ሲ ከምኡ ናይ ምትንባይ ዶ ንበሎ ዋላ ተበግሶ እንድሕር ኮይኑ ሲ እቲ ተበግሶ ብኢድካ ጨቢጥካ ኣለኻ። ድሕሪኡስ ከም ሓደ ቅዲ ናይ ውግእ ኩናት ብጥቕሉል እንድዩ ኩናት ዝበሃል ከም ሓደ ቅዲ ናይ ውግእ ክትሪኦ ከለኻ ዓወት ቃልስና ትብል ፋና ዓወትና ተደሪፈን ሽዑ ዘይርስኣን ፋና ዓወትና ሕጂ ሲ ትተሓዛ ናይቲ ቦታታት ሲ ልክዕ ካሳ መፅያትለይ። ካብ ጨጓር ታባት ሒዝካስ ይተሓልበብ ከይድካ ብኡ ትተሓዛ ናይቲ መስመር ገለመለ ብልክዕ ምስ ተኣሽሙ ከይዱ። ሕጂ ኣብ ልምምድ ፀኒሕኒ ይመስለኒ ኣብ ኮሚታት ናይ ምግማት ኩሉ ኣርቲስት ከምኡ እንድዩ ናቱ ነናቱ ክስታይ ይገብር መብዛሕትኡ ይዕወት እዩ። ምክንያቱ ብሩህ ስለ ዝኾነ ካብዚስ ናብዚ ኢና ክንከይድ ዝብል ተኣሽሙ ስለ ዘሎ እዩ መብዛሕትኡ እቲ ግምት ስለ ዝኾነ ከምኡ ይመስለና ኣነ እቲ ጽቡቕ። ዝበዝሕ እዚ ናይ ሜዳ ፍርያት፣ ስነ ጥበባዊ ፍርያት ብጉጅለ ዝግበር እናተመላላእካ ዝስራሕ ምዃኑ ፍለጥ። ኣብዛ ደርፊ እዚኣ እቲ ግጥሚ መን እዩ ጽሒፍዎ? እታ ዜማ እስከ ብዛዕባኣ ኸዓ ኣለና። ዝገርመካ ኣብቲ ብሓፈሻ ከም ዝበልካዮ ናተይ እንድያ፣ ግጥማን ዜማን ናተይ እያ። እወ፣ ኣብ ክብደት ካብኡ ንላዕሊ ክግጥሙ ዝኽእሉ ሰባት ነይሮም እዮም። ኣብ ዕምቆት ናይ ኣገጣጥማ ጥራሕ እቲ ሲምፕል ተኣሽሙ እዩ። ኣተሓዛ መስመር በዝን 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 ከምዚ ዓንተወይ ዝበልክዎ ምድጋም ከይከውን እሱ እዩ እቲ ብልጫ። ሓደ ምልጋባን እምበረይ ከም ተራ ግጥሚ እያ፣ ከም ሓቂ እንዳ ተኣሽሙ ርኢኻያ። እቲ ልክዕ ምምፅኡ ምስቲ ዝፀንሐ ኩነታት እያ እታ ብልጫ። እንተዘይኮይኑ እቲ ግጥሚ ዜማን ናተይ እዩ። ዳርጋ መብዛሕትኡ ናይ ስራሓት ናይ ሜዳ ኣነ ደኣ ኣይበሃልን እምበር። ሕጂ ከም ትብሎ ዘለኻ እዩ፣ እናተመላላእካ ስለ ዝስራሕ እዩ። እዋ፣ ሕጂ እዋኑ ስለ ዝኾነ ኢና መን ገጢሞ መን እቲ ዜማ ብንጹር ከዓ ክፍለጥ ስለ ዘለዎ ኣበርክቶ እምበር ኣብቲ እዋን እቲ ናይ ሓባር እዩ ነይሩ ከም ትብሎ ዘለኻ። እዛ ደርፊ እዚኣ ምናልባት ፍሉይነት ኣለዋ ኣብ ቅዲ እቲ ዜማኣ። ኣብኡ ተርእዮ ወኒ ናትካ ሳዕስዒት ኣሎ። ኮታስ ጅምር ኣቢላ ትውድእ ደርፊ ኣይኮነትን። እስከ ብዛዕባ ዘዕለና እቲ ቅዲ ብኸመይ እዩ መፂኡልካ? ሕጂ እዚኣ ቀንዲ ወሳኒት እንድያ። መብዛሕትኡ ኣብ ስነ ጥበባውያንና ናትካ ቅዲ ምሓዝ ማለት እዩ። ናትካ ትብሎ መለለይኻ ቅዲ ምሓዝ ክብፃሕ ዘለዎ ናይ ሓደ ኣርቲስት ክብፃሕ ዘለዎ ናይ ስነ ጥበባዊ መንገዱ ሓደ እዩ ኮይኑ ዝስምዓኒ። ናትካ ቅዲ ሕጂ ወዲ ሸኽ ትብል። ወዲ ሸኽ፣ ወዲ ሸኻዊ ቅዲ ኣለዎ። እሱ ዝውንኖ ኣብ ናይ ትግሬ ደርፊ። ናይ ወዲ ሸኽሲ ካልእ ደራፋይ ከምኡ ዝደግሞ ተኣሽሙ የለን። በረኸት መንግስተኣብ በል። በረኸት መንግስተኣብ ናቱ ቅዲ ሒዙ ጠጠው ዝበለ እዩ። ሕጂ ከመይ ትዕቅቦ? ቅዲ ማለት እንታይ ማለት እዩ? መለለይ ናይ ነብስኻ ንባዕልኻ ኣብ ልዕሊ ሰባት፣ ሰባት ብዛዕባኻ ኣብ ዜማኻ ክህልዎም ዝኽእል ኣመለኻኽታ ኣብ ምስራጽ ዘለዎ ዓቕሚ ኮይኑ ይስምዓኒ ኣነ እቲ ቅዲ። ተረዲእካ? እዚኣስ ናይ ፍሒራ ትመስል። ኣንታ እዚኣ ናይ ወዲ ትኹል ትመስል። ገለሲ ክብለካ ክኽእል ኣለዎ ሰብ። ሕጂ ካብቲ ክዕቅቦ ዝደሊ ጥራሕ ዘይኮነ ዝዓቀብኩ ኮይኑ ዘረጋገጽኮ ወረኸይ ዓርኪ ሕልፎት ቅዲ እዚኣ ብፍላይ እዚኣ ካብ ኩለን ርኢኻ ሕጂ ዓርኪ ሕልፎት ጸኒሕካ ዛዚምናያ ትመጽእ። ዛዚምናያ ጸኒሕካ መንነት ትመጽእ። ካብ መንነት ጸኒሕካ ዓደይ ለምለም ሸዊተይ ትመጽእ። ሓደ ቅዲ ዘለወን ዲንዲንግ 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 ትብል ጸንሕ ምሽ? እወ፣ እቲ ስታይል ናታ ሓደ ዓይነት። ሓንሳብ ከምኣ ደሪፍካስ ብኡ ገይሩ ዝጠፍእ ኣይኮነን። ናትነትካ ከተረጋግጽ እንድሕር ኮይንካ፣ እሞ ከም ቅዲ፣ ኣብዚ ቅዲ እዚ ጸኒዐ ከይደ፣ መለለየ ክገብሮ እየ ትብል። ብንጽል ደርፊ እኮ እየ ዝዛረበካ ዘለኹ እምበር፣ ብጥቕልሉ ኣብ ጓይላ፣ ኣብ ዘመናዊ፣ ኣብ ኩሉ ነናትካ ተኣሽሙ ኣለካ፣ ተረዲእካ? ኣዋ። ሕጂ ተዓንጋላይ መብዛሕትኡ እዚ ኣርቲስት መንእሰይ ናትና ተዓንጋላይ ስለ ዝኾነ፣ ባዕሉ ግጥሚ ዝገብሩ ኣለዉ እንድዮም፣ ግን ብሓፈሻውነት ክትዛረብ ከለኻ ናይ ተዓንጋልነት ተኣሽሙ እዩ ዘሎ። ግጥሚ ካልኦት ዝገብርሎም፣ ዜማ ካልኦት ዝገብርሎም መፂኦም ድምፆም ሒዞም መፁ ገለ። እዚ ሕጂ ሓደ ናይ በይኑ ገብረልካ ሓደ ኣርቲስት፣ ካልእ ኣርቲስት መፂኡ ካልእ ገብረልካ ዝተሓዋወሰ ስታይል እዩ ዝኸውን። ሕጂ ሓደ ቅዲ ንኸይሕዙ ክስታይ ኣለዎ። እዋ፣ ተኣሽሙ ገብሮም እዩ። ስለዚ እዚ ናትና እታ ቀንዲ ፅብቕቲ ባዕልና ንሰርሖ ስለ ዝኾነ፣ እሞ እዚ መለኻኽታ እዚ ሒዝና ከዓ ንብገስ ስለ ዝኾንና ኮይኑ ይስምዓኒ። ጽቡቕ። እዚኣ ሕጂ በዚ ትጠቕሶ ዘለኻ ቅዲ፣ እዚኣ ድያ ጀማሪት? ኖ፣ ኖ። እዚኣ መጨረሻ እንድያ፣ 90ታት ኮያ ደሪፋ። ቅድሚኡ ዝጸንሐ እቲ ቅዲ። ነናቱ ስታይል። ሕጂ ኣብ ጓይላ ንብል ንኣብነት፣ ሰናይት ኣለም ናበላ ኮምፓስ ዝርግሖ እንዶ በሉላ፣ ኣላ ዶ ጌና ነቒላ፣ ወይስ ናብ ቤታ ናቢላ? ሰናይት ርኤ ቀደም። ኣዋ። ደድሕሪኡ ዘዝመጻ፣ ኣኪዲ ተደናጊረ፣ ዲዲዲዲ፣ ሰማዕ ኣለኹ ብወር፣ ዲዲዲዲ፣ መጺኺ ዶ ናታ፣ ተን ቅዲ እየ ዝብለካ ዘለኹ። ተረዲኤካ። ሕጂ እንታይ እዩ? እዚ ብቅዲ ናይ ጓይላ ክኸውን ይኽእል እዩ። ኣብ ናይ ጓይላ በዛ ናይ ሰምሃር። እዚ ሕጂ እወ። ፍሒራዊ ቅዲ ትብል። ኣብ ጓይላ፣ ኣብ ዘመናዊ፣ ነናቱ ቅዲ። ኣብ ዝሑል፣ እስኻ ትኽተሎ ኣገባብ ኣወጻጽኣ ናይ ዜማታት ሲ፣ እወ፣ እወ። ኣብ ቀጻልነት ንዕኡ ብዝመሰል ጥራሕ ዘይኮነ ሲ፣ ንዕኡ ብዝትክእ መንገዲ ከተምጽኦ ከለኻ ብጥቕልሉ መለለይኻ። ኣታ እዚ ከምዚ ዓይነት ዜማ ናይ ፍሒራ መስል ኣብ ዝብል ደረጃ ምስ ተበጽሐ እዩ። እምበር ቅዲ ዝበሃል ኮኒ ናይቲ ሰብ ክስታይ እዩ። ተረዲእካ? ባዕሉ ውሽጣዊ ናይ ስምዒት ናይቲ ደርፍታቱን ስምዒት ናይቲ ድሌታቱን ዘንጸባርቕ ግብራዊ ዝኾነ ተኣሽሙ ኣምጺኻ ምስ ሰብ ኣብ ማእቶት ምስ ተሳተፈት ስራሕ ዝልለይ ዓይነት ተኣሽሙ ጌርካ ትወስዶ ትኽእል ኢኻ። ሕጂ ኣነ ቅዲ ብናተይ ኣተራጉማ እዚ ቅዲ ክብለካ ከለኹ ነዚ ከምዚ ዓይነት እዩ። ኣብ ኩሉ መዳይ፣ ኣብ ሴንቲሜንታል፣ ኣብ ስሎው ደርፊ፣ ኣብ ዝውዑይ ደርፊ ሞደርን፣ ኣብ ጓይላ፣ ኣብ ባህላዊ መለለይኻ ምሓዝ ማለት ናትካ መለለይ፣ ናትካ መለለይኻ ምሓዝ ናትካነት ኣብ ሰባት ከተስርጽ ምኽኣል ምንጽብራቕ ማለት እዩ። ሕጂ ዝጠቕሶ ዘለኻ ምናልባት ምስቲ ርእስና ስለ ዝተኣሳሰር እዩ። እምበር እታ ቀንዲ እታ ወረደ ሰምሃር እያ። እወ። እዚ ትብሎ ዘለኻ ቅዲ ኣገዳሲ እዩ። ጓይላ ጥራይ ዝደርፍ ኣሎ። እዚ ናትካ ግን እቲ ቅድታት እናቐያየርካ ክትደርፍ ኢኻ ትፍትን። እንታይ መወከሲኻ ወይ ጽልዋታት እንታይ ኣሎ? ነዚ ንኽትገብር ዝሕግዘካ እንታይ ትውከስ? እቲ ጽልዋታት ሕጂ ካበይ ዝብገስ ገለ መለ እቲ ስምዒት ውሽጣዊ ተውህቦ ንበሎ ደሓን። ካብ ውሽጣዊ ተውህቦ ነዚ ውሽጣዊ ተውህቦ እዚ ክገሃደሉ ዝኽእል ባይታ ምስ ተረኽበ ዝወፅእ ዝትኮስ ዓይነት፣ እቲ ዝምባሌ ዝትኮስ ዓይነት ስራሕ ኮይኑ ዝስምዓኒ ዓይነት። እቲ ተውህቦ እዩ እቲ ቀንዲ ውሽጣዊ ተውህቦኻ እዩ። እቲ ተውህቦ ሲ ፈላለዩ ብዙሕ ኣርእስቲ እንዲኻ ተወሰን ዘለካ ሕጂ። እዋ። ተውህቦ ሃሊካ፣ ምስ ተውህቦኻ ትቕበር፣ ተውህቦ ሃሊካ ተውህቦኻ ንክተንፀባርቕ ዕድል ትረክብ፣ ብዙሕ ነገር እዩ። ዘይብሎም ከዓ፣ ድዋዕዋዕ ዝበሃሉ ኣለዉ። ባዕሎም ሓድሽ እንታይ ሽሙ ገለ ክፈጥሩ ገለ ኮታ ብዝኾነ ሲ ካብ ውሽጣዊ ተውህቦን ምስ ዝጸናሕካ ናትካ ውሁብ ክስታይ ኮይኑ ይስምዓኒ። እሞ ናብዛ ደርፊ ክንምለስ፣ ቀንዲ ርስትና ከዓ እሱ ስለ ዝኾነ። ቅድም እቲ ዜማ ድዩ መጺኡልካ? ድሓር ዲኻ እቲ ግጥሚ ስዒብካዮ? ኣብ ከመይ ኩነታት ክቕጅል ኢላትካ እዛ ዜማ እዚኣ? እቲ ከምዚ ናይ ሓጎስ ተኣሽሙ ኣለዋ እዮም። ምስ ግዜ፣ ምስ መድረኽ፣ ኢኻ ትሪኦ ገለ። ናጽነት ሲ ዳርጋ ጉሁድ እኮ እዩ ነይሩ ሽዑ። ናይ ዓመት ሕቶ፣ ዓመት ከማን ናይ ወርሒ ሕቶ እኮ እዩ ነይሩ። እዋ። ቦሎኛ ከይድና ገለ መለ ሒዝናያ እዛ ደርፊ፣ ቦሎኛ ከይደ፣ ሪፍያ ገለ መለ ኣብ ኖርወይ ነጻነት ኮይኑ ተባሂሉ። ኣብ ኖርወይ ኮፍ ኢለ ከለኹ እታ ሎካል፣ ሕጂ እንታይ እዩ ምስቲ ሽዑ ዝነበረ ውዕውዕ ናይ ዓወት ናይ ምድፋእ ናይ ኩናት ኤርትራ ናይ ምውዳእ ስምዒትን ምስኡ ስለ ዝኾነ እቲ ፍሉይ ናይ ሓጎስ ስምዒት ዘለዎ ዓይነት ትሕዝቶ ዘለዎ ዓይነት ዜማ ክተምፅእ ትግደድ ገለ መለ። እሱ ስለ ዝኾነ ሕጂ እቲ ተኣሽማእሲ ፍሉጥ እዩ። ሕጂ ላላየይ፣ ላላላየይ፣ ላላሎ፣ ላላላየይ። ጸኒሕካ በዚ ድንድን፣ ድንድን፣ ሬ ሞ ትብል ድንድን፣ ድንድን፣ ገምራ፣ ድንድን፣ ሬ ሕጂ እቲ፣ እዚ ናይ ሓጎስ፣ በቲ ናይ ምቁዛሜ ገለ፣ እቲ ግዜ እቲ መድረኽ እዩ፣ ሕጂ ተረዲእካ? ዋላ ኩሉ ምሳኻ እንከሎ፣ እቲ እዋን መድረኽ እውን ጸልዋ ኣለዎ እዩ። ሕጂ ካብ ከምኡ እዩ ዝብገስ ኮይኑ ይስምዓኒ። ኦኬ። ናይ ብሓቂ እትሕብን ደርፊ እያ። ፍሉይነታ እውን፣ ታሪኻውነታ ኩሉ ብግምት እቲኻ ብልጫ ዘለዋ፣ ሓንቲ ካብተን ብልጫታት ዘለወን ደርፍታት እየን። መጀመርያ እዛ ደርፊ እዚኣ ንመን ኣስሚዕካዮ? ንኣብነት ሙዚቀኛታት ክዕጅቡኻ እዮም ግድን፣ በይንኻ ኣይኮንካን ክትደርፋ። እወ። ሽዑ ንመን ኣስሚዕካዮ እዚኣ? ስሩዕ እንዲ ሽዑ እዋን እቲ ኣሰራርሓ ኣሎ ኣብ ሜዳ ሓደ ከም ዝበልካዮ፣ ደርፍን ግጥምን ኣውፅኤ ጥራሕ በይነይ ጥልጢል ኢለ ዝስራሕ የለን። ሓባራዊ ባህሪ ቦትኡ እዩ። ሓባራዊ ባህርን ምምልላእን እቲ ተሓጋጊዝካ ምስራሕን እቲ ጠባይ ናይቲ ሰውራ እዩ። ምስ ወፀት፣ ብሓጎስ ብምሉኦም እቶም ሙዚቀኛ ብጣዕሚ ይሕጎሱ። ተሓጒሶም እዮም ሒዞማ እታ ዜማ። ንኩሎም ኢኻ ተስምዕ። ኮፍ ትብል፣ እቲ ቴክኖሎጂ ናይ ሽዑ ትፈልጦ ኢኻ። ክራር ሒዝካ ትመፅእ፣ ንእሽተይ ቴብ ኣላ፣ ኣብኣ ትመልእ፣ መሊእካ ምስ ኣጽናዕካያ ሙዚቀኛታት ትእከቡ፣ ተኣሽሙኻ ተትሕዞም። ከምዚ ናይ ሕጂ ዘይኮነ ሲዲ ሰዲድካ እዋ። ሒዝኩምለይ ጽንሑ ትብሎም ንሽወደን። ብምልእታ ሒዞማ ዝጸንሑ፣ እዚ ፕሮፌሽናል ስራሕ እዩ። እዘን ዘድርፊ እዚአን ሕዙለይ ትብሎ። ሙዚቀኛ ኣብ ጀርመን ዘለዉ ወይ ናብ ዓዲ እንግሊዝ ዘለዉ፣ ዋላ ኣብ ሽወደን። እዋ። ሒዞማ ዝጸንሑ፣ ንስኻ ኣብ ገዛኻ ኮንካ ተጽንዕ፣ እሶም ኣጽኒዖማ ዝጸንሑ፣ ቅድሚ ስቴጅ ምእታውካ ሓንቲ መዓልቲ ፕሮቫ ትገብር፣ ትኣቱ። እዚ ናይ ሎሚ ቴክኖሎጂ። እዋ። ናይ ሽዑ ግን እዚ ቴክኖሎጂ እዚ ነበረን፣ ባዕልኻ ኢኻ ተትሕዞ። ነፍሲ ወከፍ ፓርት ናይ ሳክስፎን እዚ፣ ፓርት ናይ ጊታር እዚ፣ ፓርት ናይ ቤዝ እዚ ተትሕዞ ትተሓዝ። በቃ ምናልባት ምናዳ እቲ እንድሕር ጥዕም ዝበለ ዜማታት መፂኡ ከዓ እሞ ሓደ ገለ ኣለካ ምሽ? ነዚ ከም ዝበለ ከዓ ምልእሉ ተመላሊእካ እዩ ነይሩ። ከምዚ መጀመርያ ነታ ሙዚቀኛታት የስሚዓኒ። ከመይ ረኺቦማ ፍሉይነታ? ንስኻ ኸ ምስ ተወሃሃደት ከም ደርፊ ውድእቲ ምስ ኮነት ከ? እስከ ብክልቴኹም ወገን ንሳቶም ቅድም ከመይ ረኺቦማ? እወ፣ እቲ ጽልኡ እንታይ ዝረኣየካ? ኣብ ክሃርሙ ክጻወትዎ ከለዉ እቶም ሙዚቀኛታት ይረኣየካ። ከምቲ ዝረኣኻዮ ሙዚቀኛታት ክጻወትዎ ከለዉ ብፍላይ እዚ ዓርኪ ሕልፎሲ ኣብ መዓት ተኣሽሙ ኣለዉ። ኣብዚ እንዳ ቴሌቪዥን ክትሪኦ ኢኻ፣ መዓት ክስታይ ኣሎ። ኣብ ክንደይ ቦታ እያ ተሃሪማ ገለ። ኣብ ስምዒቶም ሙዚቀኛታት ኢኻ ትርኢ። ካባይ ጀሚርካ ደስ ኢልኒ ዝደርፋ፣ ተሓጒሰ ዝደርፋ፣ ኣብሊፀ ክስታይ ዝገብራ፣ ኩሉ እኮ ኣብሊፀ ስራሕተይ ዘይብሉፅ ስራሕ ኢልካ ተቕርቦ ስራሕ የለን። ግን ኣብ ማእቶት ምስ ኣተወ ዝተሳተፈ ኣብ ውፅኢቱ ፀብለልታን ደረጃን ክሕዝ ዝኽእል እዩ። ስለ ዝኾነ ብሓጎስ እያ ተኣሽሙ እያ ዝዝክራ እዛ ዓርኪ ሕልፎት። ብሕጂ እውን ዘይትምኖ ዓይነት ተኣሽሙ ኮይና እስምዓኒ። ተመናዊ ባህሪ የብላን። መመሊሳ እንዳተኾልዐት እያ ትኸይድ። ከምኡ እየ ክስታይ ዝገብራ። ኣብ ዝኾነ ተኣሽሙ እዩ። ዋላ ሓድሽ ስራሓት ኣለኒ፣ መዓት ስራሓት ኣለኒ። ኣብ ውሽጢ ሓድሽ ስራሓት እዚኣ ከየእትኹ ተፃወትኩሉ መዓት ይዝክረኒ። ቅድም ተቐሪፃ ድያ ወይስ ኣብ መድረኽ ኢኻ ርኢኻያ እዛ? ኣብ መድረኽ እዩ። ኣብ መድረኽ እዩ። ኣብ መድረኽ እዩ። ሽዑ ቦሎኛ መድረኽ ስኢነ። ኣብ ቦሎኛ ኢኻ መጀመርያ ግዜ? መጀመርያ ተኺለ ቦሎኛ ምስ ተረፍኩዋ፣ ብኣይ መጀመርያ እቲ ህዝቢ ተኣሽሙ ዝገበረ መንጎ ናፍቖት ናይዚ ሓላል ህዝቢ ርኢኻ ኢኻ ኣብቲ ናይ ቦሎኛ። በዚ ክስዕም፣ በዚ ገለመለን ገለመለን ኣብ መንጎ ጠጠው እየ ትብል እኮ። እዋ። ኣይደርፋን እየ፣ የቋርፃ እየ። የቋርፃ፣ ሳክስፎን እዩ ድሽፍነለይ ሶሎ ገብር። ድሓር ምስ ሰዓም ኣትየ ኖርማል። እቲ ደርፊ ተረሲዑ። ድሓር እቶም ጋርድ ገለመለ መፁ ከም ዝረኣኻዮ። ብዝኾነ ከምዚ እዩ ነይሩ ምስቲ ህዝቢ ተኣሽሙና እሞ። ናፍቖታ ወዲ። እዋ። ሕጂ እውን ናፍቖ ይረኣየካ እቲ ህዝቢ ገለመለ። ኮሮና ንኣ ስርሑ ዝሰርሕ ኣሎ እምበር ኣይተርፍን እዩ። ሓደ መዓልቲ ሲ ከይድና ዝኽርና ክነሐድስ ተስፋ እገብር። ከመይ ነይሩ ኣብቲ እዋን እቲ እስኪ? ኣብ ቴሌቪዥን እውን ይረአ እዩ እቲ ስምዒት እቲ። እወ። በቲ ኣብ መድረኽ ኢኻ ትደርፍ ዘለኻ፣ ከምዚ ፕሌይባክ ዝበሃል ናይ ሎሚ እውን ኣይኮነን። ካልእ ሓጎስ ኣሎ፣ ክቱር ሓጎስ ናይ ህዝቢ ኣሎ፣ ናትካ ኣሎ። እታ ደርፊ እውን ትቕጽል እያ። እዋ። እስኪ እቲ ስምዒትካ ከመይ ትቋጻጸሮ ነይርካ ኣብቲ እዋን እቲ? እንታይ እሞ ዝብለካ፣ ሕጂ ከምዚ ዝብለካ እንድዩ። ሓደ እቲ ህዝቢ ኣብ ልዕሊ ናትካ ስምዒት፣ እዋ። ዝነበሮ እሱ እንዲ እሞ ተጻላሎ እንዲ ኮይኑ፣ እዋ። ሓደ ሓደ እዋን የደፋንቐካ እዩ፣ ትዝክሮ ከለኻ። እቲ ደረጃ ዝበጻሕናዮ፣ እዚ ናይ ብሓቂ ሓደ ከምዚ ጋህዲ ድዩ ዘለናዮ? መጺኻ ካብ ጭው ዝበለ ሳሕል፣ ኣብ ትሕቲ ገረብ፣ ኣብ በዓትታት ጸኒሕካ፣ ገለ መለ ሽው ኢልካ መጺኻስ፣ ቦሎኛ ኣብቲ ቀዳማይ ዓለም ገለ ሽዑ፣ ኣነ በቃ እንዳ መቸም ኩሉ ተጋዳላይ፣ ፍሉይ ከምዚ ብርቂ ዝኾነ ነገር ከምኡ ኢኻ ትጽበ። ሓደ እቲ ሓቂ ድዩ ገለ ትግረም ገለ ዝኾነ፣ እቲ ሓይሊ ናይታ ደርፊ ከዓ ብስምዒት፣ እቲ ግብረ መልሲ ናይቲ ህዝቢ ሞራል ህበካ እሞኒ ክትዘልል ክትነጥር፣ ትድረኽ። ትድረኽ። ካብኡ ተበገሰ እወ። ረሳዕ ኢልካ እምበር እወ። የሐዲሰያ ኣለኹ። እዛ ደርፊ ተዘርጊሓ ሙሉእ ዓለም ኣላ። የሐዲሰያ ኣለኹ። ምናልባት በዚ ኣጋጣሚ እዚ ንእሽተይ ክፋላ እንተተርእያ ከማን እቲ ትሕዝቶኣ ማዕረ ክንደይ ኣብዚ ሕጂ ወለዶ፣ እዚ መንእሰይ ወለዶ፣ ኣብዚ መንእሰይ ወለዶ ከመይ ኢሉ ሰጢሙ ከም ዘሎ ክትሪኦ ታሽሙ እዩ ዝገብረና። ኣነ በቃ እዞም ንኣሽቱ ብድሌት መፂኦም እዮም፣ እዚኣስ ክስታይ ክንገብረልካ ክንሰርሓ ኢሎም፣ ሰሪሖም ኣለዉ እሞኒ ምናልባት ርአያ ኢኻ እሞ። Yeah. Ladies and gents, reminiscing the old good time. We're gonna take you back to 1991. Come on. A time that we will never forget. With the legendary Fahira. Gonna get you back to the days. 91. Yeah. Just feel it. Move your body. Like this. ነታ ቅድሚ ሕጂ ነዛ ንጠቕሳ ዘለና እታ መበቆላዊት ዝኾነት ምስቲ ታሪኽ ፍሒራ ኣብቲ እዋን እቲ ወዲ ክንደይ ዓመት ነይሩ ክደርፋ ከሎ፣ እቲ ድምፁ ሓደ ካብቲ ስነዳ ዝበሃል እውን ንሱ እዩ። ነቲ ሓቂ ዘረጋግጽ፣ ነቲ ጭብጢ ዘረጋግጽ፣ ናይቲ እዋን እቲ ኩነታት ምስቲ ናይቲ እዋን እቲ ዝነበረ ስምዒታት እተንጸባርቕ ስለ ዝኾነት፣ ኣነ ከምዛ ትብላ ዘለኻ ደሓን እንተተሓደሰት፣ ምሕዳስ እውን ክብሎ ኣይክእልን እየ። ንሱ፣ ክንደይ ነገራት ሓዲሳስ ወፂኣ ጽቡቕ። ኦልሬዲ። እወ። ኣነ ግን ንዓየ ዝመርጽ ብዙሕ ሰብ ሰማምዓሉ ንሱ እዩ። ብፍላይ እዚ ናይ ቀደም ደርፍታት፣ ብፍላይ ከኣ እዚ ናይ ሰውራ ቅድሚኡ ዝተደርፈ እዩ። ናብ 40 ዓመት ዝኸደ ደርፍታት እውን ብዙሕ ኣሎ። ንድሕሪት ዝመልስ፣ ናይቲ እዋን እቲ ዝኽሪ ዝፈጥር፣ ብሉጽ ዝኾነ ደርፍታት፣ ወርቂ ዝኾነ ደርፍታት፣ በዚ ሎሚ ዘሎ ቴክኖሎጂ እሞ ፍሒራ ሕጂ ወዲ ክንደይ ዓመት ኣብ ክደርፎ። ከም መርገጺ ናተይ ግን እቲ ናይ ቀደም ዝመስልዎ የለን። ክሕደስ ኢልካ ንዕኡ ምትንኻፍ እውን ጠንቀምቀም ከም ምባል ከይከውን፣ እዚ ሕጂ፣ ካብኡ ከይወጻኹም እንተ ተገብረ ምናልባት ሰብ ኣይቃወሞን ይኸውን። ግን ንሰን ይተዓቀባ፣ ሰን ከም ዝዕቀባን ናብ ወለዶ ከም ዝሰግራን ናይ ምግባር። እሞ ሕጂ ኣብ ወለዶ ክሰግራ እንዳር ኮይነን ዝሓድሽ ወለዶ ብፍላይ እዚ ኣብ ኣውሮጳ ዓብዩ ዝተወልደ ወለዶ ብቋንቋኡ ክትዛረቦ ክትክእል ኣለካ። እቲ በዚ ቴክኖሎጂ ናይ ሜዳ ሲ እንታይ እዩ ከምዚ ዘመነ ፊልም ድስነት ንዕኡስ ከምኡ ክረኣዮ ይኽእል እዩ። እቲ ቴክኖሎጂ ከም ዝረኣኻዮ ናይ ሜዳ ብዙሕ ክስታይ ኣይነበረን። ክራር ሒዝና ብክራር ጥራሕ ትደርፎ በዓትና ብገለመለን ኮንካ ተብሎን ከመይ ጌርካ እሞ ከተስግሮ ናብዚ ወለዶ እዚ? ነቲ ዝነበረ ዝኽሩን ሓይሉን ኣብ ቦትኡ እንዳሃለዎ ከሎ ነዚ መንእሰይ ወለዶ እዚ ነዚ ታሪኽ እዚ ከተስግር እንድሕር ኮንካ ብቋንቋኡ ክትዛረቦ ክትክእል ኣለካ። ሓዲስካ እዚኣ ንኣብነት እዚ ኣብ ደገ ከይደ እየ መሊኣ እዛ ዘሐደስኩዋ ሕጂ። ተረዲእካ? ሕጂ ኣነ እንታይ እየ ዝብል? እቲ ናይ ቀደም ኣብ ቦትኡ ኣሎ። ዝኽሩን ዓቕሙን ሓይሉን ኩሉ ከም ዘለዎ ብድንጉሉ እዩ ዘሎ። ኣይተተንከፈን። እዚ ከምዚ ኢሎም ከሎ ግን እዋ ጋማን ኢልካ እቲ ኣብ ናይ ቀደም ጥራሕ ኣይኮንካ እንታይ ሽም ትገብር። ኣብዚ እዋን ዝኾንካ ከዓ ምስዚ እዋን እዚ ብዝኸይድ መንገዲ ተሐዲስካ ንዑ ነቲ መላግቦ ናይ ወለዶ ግቡእ ተርኡ መታን ክወቅዕ፣ ግቡእ ተርኡ ክፃወት መታን ከዓ በዚ ሓድሽ መንገዲ ሓድሽ እንዳምፃኻ እንዳላገብካ እንዳላገብካ ስጡም ዝኾነ ምትሕልላፍ ክህሉ ከዓ ኣገዳሲ እዩ። እሞ ኣብቲ ናይ ቀደም ጥራሕ ማለት ዘይምግባር። እዚ ምናልባት ሰፊሕ ኣርእስቲ፣ ርእሱ ዝኻለ ኣርእስቲ እዩ። ናብታ ደርፊ ክመልሰካ፣ እዛ ደርፊ እዚኣ ክትሪኣ ከለኻ ካብ ዓመት ናብ ዓመት እንዲኻ ትሪኣ ዘለኻ ማለት እዩ። ብፍላይ ምስዚ ዝኽርታት ኣብ ኣጋጣሚታት እውን ኣብ ሬድዮ በሎ፣ ኣብ ቴሌቪዥን በሎ ቀጻሊ ትጥቀስ ደርፊ እያ። እስከ ካብ ዓመት ናብ ዓመት ክትሪኣ ከለኻ እንታይ ይቕጀለካ ፍሒራ? ኣነ ዝገርመኒ ዘሎ እኮ እዛ ኣንተ ወይ ጠቂሰልካ ምድጋም ከይከውን ነናይ ሻዕ ክደርፋ ከለኹ ብለካ ኣለኹ። ነናይ ሻዕ ሲ እንዳተሓደሰት እያ ትመፅእ። ተረዲካ? እንዳተሓደሰት ስምዒታ ምሽ ደርፊ ይሃስስ እዩ። ይሃስስ ክብለካ ከለኹ ግቡእ ተርኡ ምስ ተፃወተ ዓመታት ምስ ሓለፈ 10፣ 15 ዓመት ትፀንሖ ከም ሓድሽ ክወፅእ ከሎ ኣብ ውሽጢ እዚ ግዜ ክትሪኦ ከለኻን ቁሩብ ኣሽሙ ክኸውን ይኽእል እዩ። ተረዲእካ? ዋላ እዚ ናይ ቀደም ኣብ ቦትኡ ሃሉ። እዛ ደርፊ እዚኣ ግን እብለካ ኣለኹ ኣብ ዝኾነ ይኹን ስቴጅ ደይበ ክደርፋ እንዳተሓደሰት እያ ትመፅእ ንዓይ። እንዳተሓደሰት እዚ እዩ ዝገርመኒ ናይዛ ደርፊ እዚኣ። ካብኡ ተተባቢዐ ከምኣ ዓይነት ቅዲ ስታይል ዘለዎን ዓይነት ዜማታት ኣብ ምውፃእ ተፀሚደ ዳርጋ ሓሙሽተ ሽዱሽተ ከምኣ ዓይነት ክስታያት ኣለዋኒ ዘውፃእክወን። ተረዲእካ? ስለዚ እቲ ዓቕማ ተኣሽሙ ይከውንኒ። ኦኬ። እሞ ፍሒራ፣ ናይ ነዊሕ ተመክሮ እዩ ዘሎካ ንስኻ። ካብ ግዜ ቁልዕነትካ እውን ክንብሎ ንኽእል ሰፊሕ ሰዓታት ዝወስድ ዕላል ከነካይድ ሓደ እዋን ተስፋ ንገብር። ብሰፊሑ ተመክሮኻ ምናልባት ቅድሚ ሕጂ እውን ዘይዳህሰስካዮ ኣብ ስነ ጥበብ ከነዕልል ተስፋ ንገብር። እንታይ ምበልካ ኣብ መወዳእታ ከም መዛዘሚ? ኣብ መጨረሻ ርሑስ በዓል ይግበረልና። ኣብዚ ዘለናዮ ፍቕርን ሰላምን የውርደልና። ሰላም ንኹሉ ህዝቢ። በዚ ኣጋጣሚ እዚ የቐንየለይ። ዕድመን ጥዕናን ምነየልካ ፍሒራ። ሕልፎ ወረደ ሰምሃር ሕፀን ኣብ ጌንጋ ናባት ፀግራ ሰንሰለት ዕርዲ በቲኹ ገመድ ከደሰ ተኾን ኣምበላይ ሓመድ ሰጣሕ ፅግየ ማይ እምባትካላ ነፋሲት ገይሩ ናብ ጎልጎል ኣላ ኣብ ደቀ ምሓረ እንታይ ቁረ ቅናት ወርወራ ንኽብስ ወራ። ሁፕ፣ ሁፕ፣ ኢራ። ዕረፍቲ ልበይ ዋጋ ደመይ ብሌን ዓይነያ ሓዳስ ዕረፍቲ ልበይ ዋጋ ደመይ ብሌን ዓይነያ ሓዳስ ዋጋ ደመይ ብሌን ዓይነያ ሓዳስ ኣብ ደብረ ሓረስ እንታይ ክውረ ኣብ ሰገን ደቡብ ምጭውቲ ምስ ሰገነይቲ ኣብ ዓዲ ቀይሕ ኣብ ደንደስ ከጥብሕ ከደት ወንጭፉ ከደት በሪራ ካብ በርኽ ዓዲ ንመን ደፈራ ስንዱቕ ተዓዘብ ንዓዲ ቋረ መረብ ሓዲጉ ተኸለ ጓያ ወገን ሰሜን ኣቢሉ ኣሜን ዓሸላ ገይሩ ድርግም ንኸረ ሆፕ። ዓርኪ ሕልፎት ወረደ ሰምሃር ሕፀን ኣብ ኬንዳ ናባት ዝዕድረት ሰንሰለት ዕርዲ በቲኹ ገመድ ሓደ ሰተኸ ኣምበላይ ሓመድ ሰጣት ጽርግያ ናይ እምባትካላ ነፋሲት ገይሩ ናብ ጎልጎል ኣላ ኣብ ደቀምሓረ እንታይ ክውረ ሁፕ ህዝባዊ ሰራዊት። በዓል ፍናን ተዋጋኢ ሓይሊ። ናብ